ንዓኻ እሞ መን ይመስለካ? ንዓኻ እሞ መን ይመስለካ? ዝመሳሰለካ ዘየልቦ ጎይታ ኩሉ፣ ገዛኢ ኩሉ፣ በዓል ስልጣን ኩሉ ንስኻ ኢኻ እሞ ክብሪ ንበካ ኣሎና። ስምካ ንዘለኣለም ብሩኽ ይኹን። እግዚኣብሔር ኣምላኽና፣ ሎሚ ድማ ኣብ ቅድሚኻ ቀሪብና ኣሎና። ከምቲ ብመዝሙርካ ዝባረኽካና ብቓልካ እውን ክትባርኸና፣ ክትዛረበና እግዚኣብሔር ኣምላኽ እየ። ገለ ሒዝና ክንወፅእ እግዚኣብሔር ኣምላኽ፣ ናትካ ምትንካፍ፣ ናትካ ፕሬዘንስ ተሰሚዑና፣ ተፈዊስና፣ ጥዒና፣ ተመሓይሽና፣ ጸቢቕና ክንወፅእ ንጽሊ ኣሎና። ግዜና ኩሉ ንስኻ ትረከብ። ብትፈትዎ ወድኻ ብኢየሱስ ስም ኣሜን፣ ኣሜን፣ ኣሜን። ደሓን ዶ ቀኒኹም? ዋይ፣ ድምፅኹም እናቐነሰ ኸይዱ። ጌሸ ምስ መጻኹስ፣ እስኪ ደሓን ዶ ቀኒኹም? እግዚኣብሔር ይመስገን። ጠፊኤ ቀኒየ ኣለኹ። እናፍቐኩም፣ ብዘይ ቃል ዓለም እናፍቐኩም። ምኽንያቱ ንቸርችኻ ትናፍቕ፣ ሰንበት ትናፍቕ። ሕጂ ኸዓ ገና መገሻታት ኣሎ፣ ክረምቲ ስለ ዝኾነ። ሳላ ጸሎትኩም ግን እግዚኣብሔር ይባረኽ፣ ጽቡቕ ይኸይድ ኣሎ። ኩሉ ኣገልግሎትና እናጸበቐ ይኸይድ። እግዚኣብሔር ምሳና ኮይኑ ርእዮ፣ ደስ ይብለኒ። ሎሚ ቅልጥፍ ክብል እየ። እታ ቅድሚ ሕጂ ዝጀመርናዮ ብዛዕባ ቤት መቕደስ ዝብል ሓሳብ፣ እታ መሪሕ ጥቕስና፣ እታ ፓስተር ዝሃበና፣ ንዓኣ ክንውድኣ ኢና። ሎምስ ክውድኦ ኣለኒ ኢለ እየ ሓሲበ። ዝሓለፈ ግዜታት ተንጠልጢሉ ነይሩ። ስለዚ ቅልጥፍ ተደኣ ኢልና እንድሕር ትዝክርዎ መልስ ምልስ ኣቢልኩምለይ ትምህርቲ ስለ ዝኾነ ካብኡ ክንጅምር እሞ፣ እናቐጸልና ንኸይድ። እዛ ቤት መቕደስ ትብል ሓሳብ እታ ኣርእስቲ ካብዚኣ እያ። ድሓር ካብ ቤት መቕደስ ምስ ወፀ ድማ ይብል፣ ሓደ ካብ ደቀ መዛሙርቱ፣ ግርም እዩ ዝብለኒ፣ መን ምዃኑ ሽሙ ይተነግረን፣ ሓደ ግን ጎቲቱ ወሲድዎ፣ እንታይ ኢልዎ? "መምህር" ኢልዎ፣ "ከመይ ዝበለ ኣእማንን ከመይ ዝበለ ህንፃን እሞ ረአ" ኢሉ ተገሪሙ እዩ ንጎይታ ዝነግሮ ዘሎ። "ረአይ እሞ ክንደይ ጽቡቕ እዚ ኣእማንን እዚ ህንፃን" ኢልዎ። የሱስ ድማ "ነዚ ዓብዪ ህንፃ ዶ ትሪኦ ኣለኻ? ዘይፈርስ እምኒ ኣብ ልዕሊ እምኒ ከም ዘይ ኣይክተርፍን እዩ" ኢሉ መለሰሉ ትብል እያ። እዚኣ ቤት መቕደስ እትብል ሓሳብ ካብ መጀመርታ ክትጅምር ከላ ከመይ ጀሚራ? መጀመርያ ብዛዕባ እዚ ቤት መቕደስ ዝጀመረ ኣብ ዘሁልቁ እዩ መጀመርያ፣ ኣብ ዘጸኣት እዩ መጀመርያ እግዚኣብሔር ንሙሴ ኢልዎ። ከምዚ እያ ድማ ትብል። እዚኣ ዝሓለፈ ተንኪፍናያ፣ ቅድም ተንኪፍናያ ነርና። "ኣብ ማእከሎም ምእንቲ ክነብር ድማ መቕደስ ይግበሩለይ።" እንታይ እያ ካብዚኣ ክርኢ ደልየ ዘለኹ? እቲ ጀማሪ ናይዚ ሓሳብ መን እዩ? ባዕሉ እግዚኣብሔር እዩ። ኣብ ማእኸሎም ምእንቲ ክነብር፣ ኣብቲ መቕደስ እግዚኣብሔር ኣብኡ ይነብር። እተን ኣርእስቲ ሰኔን። ኣብ ማእኸሎም ምእንቲ ክነብር ድማ መቕደስ ይግበሩለይ ኢሉ ንሙሴ ነጊርዎ። ክነግሮ ከሎ ድማ ከምዚኣ ኮይና። እስኪ እታ ሓሳብ ትዝክርዋ እንተ ኮይንኩም፣ ንሙሴ እቲ ድንኳን ክገብር ክደሊ ከሎ ብራእይ ከም ተባህለሉስ ኩሉ ከምታ ኣብ ኣይኮነትን? እስኪ ክፈትኑ። ኣበይ ኣርእዮ? ኣበይ ከሎ ይርእይዎ? ኣብ ከረን ዝረኣኻዮ። ክንደይ መዓልቲ ርእይዎ? እዚ ግዜ እዚ እቲ 40 መዓልትን ለይትን እግዚኣብሔር ምስ ሙሴ በይኑ ዝነበረሉ ግዜ እዩ። እግዚኣብሔር እዚ ዲዛይን እዚ ኣርእይዎ። ኣብቲ ኸረን ከምቲ ዝረኣኻያ፣ ከምታ ከምኣ ኤግዛክትሊ ክሳዕ እንታይ ዓይነት ወርቂ፣ እንታይ ዓይነት ብሩር፣ ክንደይ ጨርቂ፣ ኩሉ በብሓደ ገይሩ ዘርእዮ ኣብታ ኸረን ኣስተውዕል ኢኻ ድበሎ። ምስሊ ክትገብር ኣስተብህል በሎ ይብል ኣብ ዕብራውያን ምዕራፍ 5። እዚ በየናይ ዓመተ ምህረት እዩ መጀመርያ ተገይራ? ብዛዕባ ሙሴ ግዜ 1500 ቅድሚ ልደተ ክርስቶስ እዩ ተጀሚሩ ማለት እዩ። እዚኣ ድንኳን ምርኻብ ትዝክርዋ ዲኹም? ንዓ እናተሰከሙ እዮም ኣብቲ በረኻ ኮለል ኢሎም። ስለዚ ክንሪኦ ደሊ ኣለኹ እቲ ሓሳባት። እዚኣ እታ እግዚኣብሔር ኣብ ማእኸሎም ምስ ህዝቡ ዝነበረላ እያ እዛ ቤት መቕደስ። ድሓር ከምዚኣ ዝክርዋ፣ እዚኣ ተመቓቐለት ነገር ኣብ ክንደይ ተመቕለ ነገር ነይርዋ። ኣብዛ መጀመርያ፣ ኣብቲ ደገ እንታይ እያ ትበሃል? እታ እቱ ምስ በልካ ንሳ እታ ኣጸድ እያ። ድሓር ኣብታ ኣጸድ ክልተ ነገር እየን ዘለዋ። እቱ ምስ በልካ ሓግዙኒ፣ እቲ መጀመርያ እንታይ ትረክብ? እታ መጀመርያ ትርከብ ኖ፣ እታ መሰውኢ እያ። እዚኣ ቅድም ደላ፣ እዚኣ መሰውኢ እያ፣ እታ መጀመርያ ትረኽባ። እትው ክትብል ከለኻ ትረኽቦ እቲ መሰውኢ እዩ። እዚ ዓብዪ መሰውኢ ንዕኡ ናብኡ ክሳዕ ኣብኡ ዝበጽሕ መን እዩ? እቲ ህዝቢ በጊዕ ሒዙ ድዩ፣ መስዋእቱ ሒዙ፣ እኽሊ ሒዙ ድዩ ይመጽእ እሞ ኣብታ መጀመርያ ኣብታ መሰውኢ ይበጽሕ። እታ ድሕሪኣ ዘላ ድሕሪ እታ መሰውኢ እንታይ እያ? ገበራ ትበሃል። እዛ ገበራ እዚኣ ድማ እታ መሕጸቢት እያ። እታ መሕጸቢት ድማ ኢዶምን እግሮምን ድሕጸቡላ እቶም ካህናት ክልተ ግዜ እዮም ድሕጸቡ። ሓደ መስዋእቲ ቅድሚ ምግባሮም ይሕጸቡ፣ ካልኣይቲ ድማ ናብታ ቅድስቲ እትበሃል ቅድሚ ምእታዎም ድማ ይሕጸቡ። እዚ እግዚኣብሔር መራኸቢኡ ቦታ ግን ኣብዚ ደገ ኣይኮነን። እግዚኣብሔር መራኸቢኡ ቦታ ኣበይ እዩ? ኣብቲ ውሽጢ እዩ። ስለዚ ንውሽጢ ክንኣቱ ኢና። እዚ ኣብቲ ቅድሚት ዘሎ እዚ መሰውእን እቲ ገበራን ካብ ምንታይ ተሰርሐ እዩ? ካብ ኣስራዚ ተሰርሐ እዩ። እዚ ኩሉ ትርጉም ስለ ዘለዎ እቲ ዕብራውያን ጸሓፋይ ከማን ነዚ ኩሉ እንተንዛረበሉ ከመይ ጽቡቕ ኢሉ። ኣብዚ ናይ ብሮንዝ ወይ ድማ እንታይ ዓይነት እዩ? ኣስራዚ እዩ። ደቂስኩምኒ ዲኹም? ደሓን ኣለና። ንውሽጢ ክንኣቱ ኢና። ንውሽጢ እቱ ምስ በልካ እዚ ሽፉን እዩ። ንውሽጢ ክኣትዉ ዝኽእሉ መን እዮም? እቶም ካህናት ጥራይ እዮም። ሰብ ካብዚ ኣይሓልፍን እዩ። ኣባጊዕ ኣይሓልፋን እየን። ምኽንያቱ ክብሪ እግዚኣብሔር ናብ ዘለዎ እናኣተና ኢና ንኸይድ ዘለና። ኣብቲ ውሽጢ ክትኣቱ ከለኻ ኣብ ንእቶ ንእቶ ልክዕ እትው ክትብል ብኢድ የማን እንታይ ትረክብ? ኣብታ ቅድስቲ ብኢድ የማን ሕብስቲ ኣሎ። ክንደይ እተን ሕብስቲ? 12 እየን። ሸሽዱሽተ ገይረን ኮፍ ዝበላ እየን። ገሊኡ እንድሕር ረሲዕናዮ መዘኻኸሪ ክኾነና ኢለ እየ እምበር ብዙሕ ትምህርቲ ኣለኒ፣ ቀጽሎ ዘለኒ። ኣብኣ ሰደቓ ትበሃል። እዚ ሰደቓ ብኢድ የማን ኣሎ። ብኢድ ጸጋም እንድሕር ከይድካ ኸዓ እተን መብራህቲ እንታይ ይበሃላ? እተን ቀዋምቲ ቀንዴል። ክንደይ ቀዋምቲ ቀንዴል? ሓንቲ ቀዋሚ ግን ክንደይ መብራህቲ ኣለዋ? ሸውዓተ። ንሱ እቲ ቀዋሚ ቀንዴል ዝበሃል እዩ። ልክዕ እትው ምስ በልካ እታ ንእሽተይ ኣብታ ቅድሚት ዘላ ቅድሚ እቲ መጋረጃ ናብታ ቅድስተ ቅዱሳን መእተዊት ድማ እንታይ ኣላ? ዕጣን መሰዊት። እታ መሰዊት ዕጣን እያ። እታ መሰዊ ዕጣን ድማ ኣብኣ ኣላ። እዚ ውሽጢ፣ ኣብዚ ውሽጢ ዘሎ ኣስራዚ ዝበሃል ነገር ገለ ወላ ሓንቲ የለን። ካብ ምንታይ ተሰርሐ እዩ ኩሉ? ካብ ወርቂ ተሰርሐ እዩ። እዚ እውን እቶም ካህናት ዝኣትውሉ ድመላለሱሉ እዩ። ትዝክርዎ ኢኹም እቲ ታሪኽ ብዙሕ። ድሕሪኡ ግን ኣብ ውሽጢ ክትኣቱ ከለኻ ነቲ መጋረጃ ግን ኩሉ ሳዕ ሽፉን እዩ። ኣብ ዓመት ሓንቲ ግዜ ኣብ ዮም ኪፖር ግዜ እቲ ሊቀ ካህናት ሓንሳብ እግሩ ተኣሲሩ ደም ሒዙ እዩ ዝኣትዋ። ንዓኣ ክኣቱ ከሎ እግዚኣብሔር ዝራኸበሉ ቦታ ንዓኣ ክኣቱ ከሎ ኣብኡ ዝረኽባ እታ ክንደይ ነገር ኣሎ ኣብኡ? ሓንቲ እያ። እታ ቅድሚት ዘላ ድሕሪ እቲ መጋረጃ ጠጠው ኢላ ኣብታ መጀመርያ ዘላ ንሳ ድማ እንታይ ትበሃል? ንሳ እታ ታቦት እያ። ኣብቲ ታቦት ድማ ሰለስተ ነገር ነይሩ። እዚ ንፈልጦ ይመስለኒ። ኣብዚ ታቦት ድማ ሰለስተ ነገር ነይሩ። እዚ ርዱእ ይመስለኒ። እዚ ብ1500 ቅድሚ ልደተ ክርስቶስ። ስለዚ ናባና ቅድሚ ክንደይ ሽሕ ዓመት ማለት እዩ? ኣታ ቁፅሪ ከመይ ዲና? 3500 ዓመት ቅድሚ እዚ ተገብረ እዩ ጀሚሩ። ክሳዕ ዳርጋ 1000 ዓመት ከይዱ። ስለዚ ቅድሚ 1000 ዓመት ልደተ ክርስቶስ እያ እዚኣ ነይራ። ኣብዚ ሓደ ነገር ከትንክፍ ደስ ይብለኒ። እዚ ክኸዱ ከለዉ ኩሉ ሳዕ ይትንክፍዎ እዮም። ማይንድ ዩ፣ ካልእ ግዜ ምስ ተቐመጠ ሓደ ሰብ እኳ ኣብታ ቅድስተ ቅዱሳን ዘይኣቱ ክነሱ፣ እቲ ሊቀ ካህን ጥራይ ተኣሲሩ ዝኣቱ ክነሱ፣ ክንቀሳቐሱ ከለዉ ግና ብዓንዲ ደበናን ብዓምዲ ሓውን ክመርሖም ከሎ ግና ክኸዱ ከለዉ ኣለዉ ነዚ ከልዕልዎ ደለዎም። እቲ መንፈስ ኣምላኽ ካብኡ ይለዓል እሞ ምስ ተላዕለ ሽዑ ክኣትዉ ዝኽእሉ ሰባት ነይሮም። ንኹሎም ድማ እቲ ሰስርሖም ተዋህቦም ሰባት ነይሮም። መን እዮም ነቲ ታቦት ዝጾሩ? መን እዮም ነቲ ሰደቓ ደልዕሉ? መን እዮም? ኩሉ ስርሖም ተዋህቦም ሰባት ነይሮም። ካልእ ሰብ ኣይኮነን። ሒዞማ ይኸዱ፣ ይኸዱ፣ ይኸዱ። ኣብታ ጠጠው ዝበለሉ ኸዓ ኣብኡ የቐምጥዋ። ምስ ተቐመጠ ድማ ክብሪ እግዚኣብሔር ኣብኡ ይመጽእ እሞ እግዚኣብሔር ብክብሪ ዘለዎ ግዜ ግን ወላ ሓደ እኳ ናብኣ ክኣቱ ዝኽእል የልቦን፣ የልቦን፣ የልቦን። ድሕሪ እዚ ዝመጸት እታ ናይ ሰሎሞን እያ። ናይ ሰሎሞን ድማ ኣብ 1000 ግዜ ዳርጋ ጀሚራ፣ 1000 ቅድሚ ልደተ ክርስቶስ ክሳዕ 587 ዝነበረት እያ። እታ ሰሎሞን ድማ ኣብ የሩሳሌም ኣብ ምንታይ ከረን፣ ሕሰቡ፣ እዚ ኣብ ዓውዲ መን እያ እዚኣ ተሰሪሓ? ሰሎሞን ድማ ኣብ የሩሳሌም ኣብ ከረን ሞርያ። እዛ ሞርያ ትብል ተነጽንዓ ከም ከረን ሞርያ ትገርም የላን። ከረን ሞርያ ዓባይ ሲግኒፊካንት ቦታ እያ። ኣብ ከረን ሞርያ ኣብታ እግዚኣብሔር ነብኡ ዳዊት እተራእየሉ፣ ዳዊት ከኣ ኣዳልዩ ዝመደባ ቦታ ኣብ ዓውዲ ናይ መን? ኦርናን። ኣብ ዓውዲ ኦርናን እቲ ኢቡሳዊ ቤት እግዚኣብሔር ክሰርሕ ጀመረ። እዚ ታሪኽ ንእሽተይ ትንክፍ ከነብሎ ደስ ይብለኒ። እዚኣ ክትስራሕ ዝገበራ ዳዊት እዩ መጀመርያ ኣብ ልቡ ተንቀሳቒሱ። ኣነ ኣብ ዓቢ ቦታ እናተቐመጥኩ ከመይ ድበል ኣባይቲ ኢሉ ዳዊት ሓሲቡ። እግዚኣብሔር ግን ንስኻ ኢድካ ደም ስለ ዘለዎ ኣይትሰርሓለይን ኢኻ፣ ወድኻ እዩ ዝሰርሓለይ ኢልዎ። ንዑ እቲ ቁሑት ኩሉ ኣዳልዩ ዳዊት። ዳዊት ኣዳልይዎ ድነበረ ሽዑ ሓደ ግዜ ሽዑ ዳዊት ልቡ ተላዒሉ ይብል። ሰይጣን ልቡ ለዓዒልዎ። እንታይ ይገብር? ክቆፅር፣ ክንደይ ኣነ ትብዓተይ፣ ክንደይ ጅግንነት ኣለኒ ክብል ዳዊት ተላዒሉ። እግዚኣብሔር ሰለስተ ምርጫ ሂብዎ። ካብተን ሰለስተ ምርጫ ኣብ ኢድ እግዚኣብሔር ምውዳቕ ይሕሸኒ ኢሉ ብዛዕባ እታ ፌራ ናይ ሰለስተ መዓልቲ መሪፁ። ፌራ ምስ መረፀ መልኣኽ እግዚኣብሔር መፂኡ ይቕርድድ ነይሩ፣ ሰባት ይቐትል ነይሩ። ድሓር ኣብዛ ከረን እዚኣ፣ ኣብዛ ከረን ሞርያ እዚኣ ኣብ ዓውዲ ናይ ኦርናን ምስ በፅሐ ኣብኣ ጠጠው ኢሉ መልኣኽ ርእዩ ዳዊት። ነታ ቦታ እቲኣ ሽዑ ደልይዋ፣ እዚኣ ናይ እግዚኣብሔር ቦታ እያ ኢሉ፣ ኣብኣ ምልክት ክገብር ደልየ ኢሉ። ንዓ እዚኣ እታ ኣብ እስራኤል ክሳብ ሕጂ እታ ትገርም ቦታ እያ። ኣብኣ ሽዑ ክገብር ምስ ደለየ ንኦርናን እንታይ ኢልዎ? ሃበኒ እዛ መሬትካ ኢልዎ። ኦርናን ድማ እንካ ኢልዎ፣ ምስ ደቁ ነይሩ ኣብኡ። እንካ ብነፃ ኢልዎ። ዳዊት ግና እንታይ ኢሉ? ብነፃ ንቤት እግዚኣብሔር ኣነ ኣይሰርሓሉን እየ፣ ኩሉ ዝግብኦ ዕዳ ገንዘብ ክኸፍል እየ ኢሉ ብኸፊሉ ድማ ብዋጋ ከፊሉ እዩ ነዚኣ ቤት መቕደስ እዚኣ ገዚእዋ፣ ነዛ ቦታ ገዚእዋ። ወዱ ሰለሞን ድማ ኣብዚኣ ሰሪሑ። እምበኣር ድሓር እዛ ቦታ እዚኣ ብ587 ቅድሚ ልደተ ክርስቶስ ኣንዲዶማ። ዘንደድዋ ንጉስ መን ነይሩ? ናቱ ሰራሕተኛ እዩ ኣንዲድዋ። ነዚኣ ደጥፍኣ ኮምፕሊትሊ ዝጠፍአት መን እዩ ኣንዲድዋ? እዚ ንጉስ ባቢሎን፣ ነቡከደነጾር ንጉስ ባቢሎን እዩ ነዚኣ ኣጥፊእዋ። ከጥፍኣ ከሎ ከዓ እቲ ንጉስ ጊልያ ብንጉስ ባቢሎን ነታ ከተማ ብምልእታ ከንድዳ ከሎ ነቲ ቤት መቕደስ ብምሉኡ ኣንዲድዎ። ደሓን ዶ ኣለና? ስለዚ እዚኣ እታ መጀመርታ እታ ናይ ታበርናክል እታ ድንኳን ምርኻብ ትበሃል ከም ቤት መቕደስ ገሊኦም ክትቁፀር የብላን ኢሎም ይሓስቡ። ስለዚ ንሳ ምክንያቱ ትንቀሳቐስ ስለ ዝነበረት ንሳ ሓንቲ በልዋ ከም ዘይትቁፀር ንሕፀራ። እታ ናይ መጀመርታ እዚኣ ንበላ እዛ ናይ ሰሎሞን። ሰሎሞን ዝሰርሓ ድማ ባቢሎን ኣጥፊኦማ። ባቢሎን መሰ ጥፍእዋ ድሕሪ እዚ ዝሰርሕዋ በዓል መን እዮም? ብመን ግዜ እያ እዚኣ ተሰሪሓ? በቲ 515 ግዜ ቅድሚ ልደተ ክርስቶስ ዝተሰርሐት እዚኣ እታ ካልኣይቲ ቤት መቕደስ እያ። መን እዩ ሰሪሕዋ? ዝክርዋ? ነህምያ እቲ መካበብያ እዩ ሰሪሕዎ። እታ ቤት መቕደስ ንብላ ዘለና እታ ናይ ውሽጢ ዝሰርሓ መን እዩ? ዘሩባቤል። ምስኡ ድማ መን ነይሩ? ነታ ቤት መቕደስ ሰርሑ እዝራ ድማ ነይሩ። እዝራን ዘሩባቤልን ድማ ካብ 515 ክሳዕ 20 ዘሎ ግዜ ሰሪሖማ። እዚኣ ተሰርሐት። ሽዑ ነዚኣ ደጸበቓ ድማ ሓደ ንጉስ መጺኡ። ነዚኣ ደጸበቓ ነታ ድነበረት ድማ ደግፍሓ ደጸበቓ ድማ ሓደ ንጉስ ነይሩ። ቅድሚኡ ግን እዚኣ ክንሪኣ ኢና። ኣብዛ ቤት መቕደስ እዚኣ፣ ኣብዚኣ ንዛረበላ ዘለና ቤት መቕደስ ኣብ ማእኸል 515 ክሳዕ 20 ኣብ መበል 167 ቅድሚ ልደተ ክርስቶስ ኣብ መጽሓፍ ቅዱስ እታ ኣዝያ ኣገዳሲት ክትጽናዕ ዘለዋ ቃል የሱስ እውን ድበላ እዚኣ ኣላ። The abomination of desolation እትብል ብነቢ መን እተባህለ ኢልዎ? እዚ ነቢ ዳንኤል ኢሉ። እዚ ብነቢ ዳንኤል እተባህለ ነዚ ድበሎ ድማ መን እዩ? ኣንታይከስ ዝበሃል እዚ ንጉስ እዩ። ኣብዛ ቤት መቕደስ እዚኣ ኣትዩ እቲ ርኽሰት እዚ ገይሩ፣ ኣብዛ ቤት መቕደስ እዚኣ ኣትዩ ኣብኡ ሓሰማታት ሰዊኡ፣ ኣብኡ በቃ እዚ ሲ ቦታ ኢሉ ነቲ ናይ ኣምላኽ ቦታ ክረክስ ብመደብ ገይሩ። እዚ ናይ ጥፍኣት ርኽሰት እትብል ቃል ተዓባይ ነገር እያ። እዚ ግን የሱስ ክርስቶስ ኣብ ማቴዎስ 24 ዝዛረቦ ዘሎ ከም ብሓድሽ ዝኸውን ኩነት ምዃኑ ክንዝክሮ ኣለና። እዚ ጎይታ ደጊሙ ጎይ ድብሎ ዘሎ እዚ ዘስተብህል እቲ ዘንብብ የስተውዕል ክብል ከሎ እዚ ክኸውን እዩ ይብል ኣሎ ከም ብሓድሽ ጎይታ ኣብ ማቴዎስ 24:15። እዛ abomination of desolation እትበሃል ኮይና እያ በዚ ንጉስ እዚ፣ በዚ ኣንታይከስ ራብዓይ። ሓንሳብ ግን ሕጂ ከዓ ከም ብሓድሽ ክትከውን እያ። እዚ እዩ እቲ ናይ ጥፍኣት ግዜ እዩ ዝብል ዘሎ። ስለዚ እዚኣ እታ ዝኾነትላ ግዜ እታ ካልኣይቲ ቤት መቕደስ እያ እዚኣ። ንጉስ መን ኣሐዲስዋ? ሄሮዶስ። ንጉስ ሄሮዶስ ከሐድሳ ከሎ፣ ናይ ሄሮዶስ ቴምፕል እዩ እዚ። ነዚኣ እዩ ጎይታ የሱስ እንታይ ኢልዋ? ነዚኣ እዮም ኣድኒቖም ዘርእይዎ ዘለዉ። እዚ መበል 20 ቅድሚ ልደተ ክርስቶስ፣ የሱስ ቅድሚ ምውላዱ ቅድሚ 20 ዓመት ተሰሪሓ ተወደአት ጽብቕቲ ቦታ እያ እዚኣ። ነዚኣ እዮም ገሪምዎ። እዚ ሓደ ወደ መዝሙር ንዓሞ ርአይ ድብሎ ዘሎ። ሽዑ እንታይ ኢልዎ? እዚኣ ሲ ኢልዎ፣ ሓንቲ ኣብ ልዕሊ ሓንቲ እምኒ ከም ዘይትተርፍ እብለካ ኣለኹ። ሽዑ እንታይ ዝሓለፈ ክዛረብ ከለኹ እንታይ ኢለ ነይረ? ብዙሓት ሰባት ጎይታ ካብ ተዛረቦ ዘይኮነ ነገር የሱስ ተጋግዩ ካብ ድብልዋ ኣርእስቲ እዚኣ እያ። ዘኪርኩማ? ንምንታይ? እዚኣ ክትጠፍእ እያ፣ ሓንቲ ብልዕሊ ሓንቲ ኣይክትተርፍን እያ፣ ክትፈርስ እያ ኢልዎ ክነሱ፣ ክሳዕ ሕጂ ዘሎ እምኒ መንደቕ ኣሎ። ኣይናይ እዩ ንሱ? እቲ ናይ ዌስተርን ዎል ዝበሃል፣ እቲ ናይ ምዕራብ መንደቕ ዝበሃል፣ እዚ እቶም ኣይሁድ ድጽልዩሉ፣ እዚ ሓደ ካብኡ እንድዩ ደኣ። ስለዚ ጎይታ ካብቲ ዝበሎ ኣይኮነን ድዩ ደኣ? እንታይ ነይራ እታ መልሲ? ጎይታ ዝበሎ ነታ ቤት መቕደስ ኢሉ። ክደግሞ እየ። እንታይ ንብል ኣለና? እታ ቤት መቕደስ ኣላ፣ ድሓር እቲ ሄሮዶስ ዘግፍሖ ቦታ ኣሎ። ነቲ ሄሮዶስ ዘግፍሖ ኩሉ ሓደ ብልዕሊ ሓደ እምኒ ኣይክተርፍን ይኮነን ኢልዎ። ኣብዛ ቤት መቕደስ ረኣያ ምስ በሎ፣ ካብዛ ቤት መቕደስ ሓንቲ እምኒ ኣብ ልዕሊ ሓንቲ እምኒ እኳ ኣይክትጸንሕን እያ፣ ብምሉእ ክፈርስ እዩ ኢልዎ። ኮይኑ ድማ ኣብ 70 ድሕሪ ልደተ ክርስቶስ ኣብ 70 ፈሪሳ። ነዚ ዝኾነ ሓቂ እዩ እቲ ተሪፉ ዘሎ። እዚ ግን ኣብ እስራኤል እትሪኦ ግና፣ እዚ ዌስተርን ዎል ዝበሃል፣ እዚ ግና ካብቲ ሄሮዶስ ዘግፍሖ እምበር ናይ ጎይታ ዝበሎ ኣይኮነን። እዚኣ እያ እታ ኣዝያ ወሳኒት ዝበልኩኹም። እዚኣ እታ ወርቃዊት መስጊድ ዘለዋ ቦታ፣ ንሳ እያ እታ ናይ ከረን ሞርያ፣ ንሳ እያ እታ ናይ ኦርናን ትበሃል። እዚኣ ምስ ኮነት ሕርጅና ክንቅጽል ኢና። ካብዚ ዝሓለፈ ምናልባት ካብዚ ብዙሕ ኣይተንከፍኩን። ካብዚ ግና የሱስ ኣብ ቤት መቕደስ መጺኡ፣ ትዝክርዎ እንድሕር ኮይንኩም፣ ሕጂ ካልእ መቕደስ ክንርኢ ኢና። ካልእ ቤት መቕደስ ክንዛረብ እየ። እዛ ካልእ ቤት መቕደስ እንታይ እያ? የሱስ ኣብ ቤት መቕደስ ከዓ ኣብዑርን ኣባጊዕን ኣራግብን ዝሸጡን ሸረፍቲ ተቐሚጦም ረኸበ እሞ ብጭጉራፍ ወቒዕዎም። ክወቕዖም ከሎ ከምዚ ኢሎሞ፣ ንስኻ ከምዚ ትገብር እንተ ደኣ ኮይንካ ደኣ ትብል ሓሳብ ኣላ። ከምዚ ኢሎሞ፣ እንታይ ኢሎሞ? እቶም ኣይሁድ ከዓ እዛ ቤት መቕደስ እዚኣ ብ46 ዓመት እያ እተሃንጸት። ንስኻ ዶ ብሰለስተ መዓልቲ ከልዕላ እየ ትብል ኣለኻ በልዎ። እንታይ በሎ? ንስኹም ኣፍርስዋ እሞ ኣነ ኣብ ሰለስተ መዓልቲ ከልዕላ እየ ምስ በሎም፣ ንስኻ ከመይ ኢልካ ከምዚ ትብል ኣለኻ እዩ። ንሱ ግና ብዛዕባ ኣየነይቲ ቤት መቕደስ ዝዛረብ ነይሩ? በሉለይ፣ በሉለይ። መቕደስ ስግኡ። ክሳዕ ሕጂ ሓንቲ ድንኳን ተዛሪብና፣ እታ ድንኳን መራኸቢት። ድሓር እታ መጀመርታ መን ዝሰርሓ? ሰሎሞን ዝሰርሓ ኢልና። ድሓር ካልኣይቲ መን ዝሰርሓ? ዘሩባቤል ዝሰርሓ ካልኣይቲ ርኢና። እቲኣ እንድሕር ዘይቆጺርና ከም ተጓዓዚት ስለ ዝነበረት፣ እዚኣ ሕጂ ካልእ ቤት መቕደስ እዩ ዝዛረብ ዘሎ። ለካ ጎይታ ስግኡ ቤት መቕደስ እዚ እዩ ኢሉ ኣሎ ጎይታ ባዕሉ። ብዛዕባ መቕደስ ስግኡ እዩ ተዛረበ። ትዝክሮ? ኣብቲ መስቀል ተሰቒሉ ልክዕ መጨረሻ የሱስ ከም ብሓድሽ ብዓብዪ ድምፂ ጨርሐ፣ ነፍሱ ድማ ወፀት። እንሆ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ተተርተረ። እዚ ኣይናይ ነይሩ? እቲ ስጋኡ እዩ። ሓቀይ? እታ ቤተ መቕደስ ለካ ጽላሎት እያ ነይራ። ዋው! ጽላሎት ዝብል ነገር ናይ ሓቂ እዩ ዝገርም። እዚ ጽላሎት እዩ ነይሩ። እቲ ናይ ሓቂ እዚኦም፣ ኣነ እቲ ወደ መዝሙር እዩ ዝገርመኒ ዘሎ። ትሪኦ ዘለኻ እዚ እምኒ ኢሉ ከገርሞ ከሎ ሲ፣ ኣታ፣ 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 ኣታ ድብሎ ዘሎ እዩ ዝመስለኒ ጎይታ። እዚ ይገርመካ ኣሎ ምሽ? እዚ እኮ ጽላሎት ናይ እዩ። ናይዚ ጽላሎት እኮ እዩ ይብል ኣሎ ጎይታ። ንሶም ወይ ሰብ ድግረም እኮ ንእሽተይ እንድሕር ኮይኑ ሓንጎል እዩ። ሓቀይ? ብንእሽተይ ነገር ንግረም ሲ፣ ንእሽተይ እንድሕር ኮይኑ፣ በቃ ካብኡ ንላዕሊ ስለ ዘይረኣና። በምሓርኛ ሓንቲ ኣባህላ ኣላ። ኣባይን ያላየ ይብሉ ምሽ? በቃ በቲ ደነቕካዮ እቲ ዝረኣኻዮ እዩ። እዚ ነዚ ርእዩ ኣሎ ሓደ። ጎይታ ግን ካልእ፣ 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 ካልእ ርእዩ ኣሎ። ክደግሞ እየ ድብሎ ዘለኹ። ሓደ እንታይ ይብሎ ኣሎ? እዚ መጀመርያ። ካልኣይ ድማ ካልእ ቤት መቕደስ ኣላ። ድሓር ክነግረኩም እየ። ንኻልእ ርእዩ መፂኡ ጎይታ ሲ ነዚ እምኒ እዚ ከደንቕ ኣይክእልን እዩ። እምበኣር እዚኣ እያ እታ መጋረጃ ዝተቐደት። ነዚኣ ምስ ሞተ፣ እዚኣ ምስ ተቐደት ድሕሪኡ ግና ሓደሽታ ተደገርም ትበሃል እዚኣ እያ። እዚኣ ትገርመኒ። ኣብ ሰማይ ለካ ካልእ ቤት መቕደስ ኣሎ። ክደግሞ እየ። ኣብ ሰማይ ቤት መቕደስ ኣሎ። ከምዚ ድበል፣ ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ኣበይ? ናብኡ ናብታ ሰማይ ኣተወ እምበር፣ ኣብቲ ምስሊ ሓቂ ኣብታ ብኢድ እተገብረት መቕደስ ኣይኮነን ዝኣተወ። ዝክርዋ፣ ንሙሴ እውን ከርእዮ ከሎ ከምዚ ኢልዎ፣ ከምታ ዘርእየካ ዘለኹ ረኣያ እሞ እዚኣ ድብሎ ዘሎ፣ ዕብራውያን ምዕራፍ 9 ብሙሉአን ግርም ብዝብል ኣቕሚጥዎ ኣሎ። ከምቲ ኣብቲ ሰማይ ዘሎ ከምኡ ክትገብር ኢሉ ዕብራውያን ምዕራፍ 9 ካብ ምዕራፍ 8ን 9ን ተነጽንዖ። ሽዑ ሕቶ ፈጢሩለይ ምእንቲ ክትሓስቡላ። እቲ ዓንተቦይ ድበልናዮ በዓል ገበራ፣ እቲ ዓንተቦይ ድበልናዮ ጭርቕቲ ደኣ ኣብ ሰማይ ክህሉ ድዩ? ኣይክህሉን እዩ። ሓቀይ? ግን ከምኣ ልክዕ ትመስል ኮፒ ግበር ክብሎ ከሎ ግና ድመስል ነገር ኣሎ። ድሓር ብዛዕባኡ እዩ። እቲ ኩሉ ኣቑሑት ብዛዕባኡ ክዛረብ እዩ ጀሚሩ ምዕራፍ 9። ኩለን ግን ኮፒ ከም ተገብራ፣ ንዓ ትመስል ድማ ኣብ ሰማይ ከም ዘላ፣ እዚኣ ግና ብኢድ ተገብረት ከም ዘይኮነት ይዛረብ ኣሎ። ስለዚ ካልእ ነልዕላ ዘለና ሓንቲ ሰማያዊት መቕደስ ኣላ። በዚ ሰዓት እዚ ጎይታ የሱስ ጠጠው ኢሉላ ዘሎ፣ ኩሉ ሰዓብ ኣብኣ ጠጠው ድብለላ፣ ስለይናን ስለይኹምን ከምኡ ክትዝምር ጸኒሕና። ዝጣበቐልና ሊቀ ካህንና ዝኾነሉ ቦታ ግን ሰማያዊት ቦታ ኣላ። እዚኣ ስእሊ ፈትዋ እየ። በቲ ሓደ ኣንበሳ እዩ፣ በቲ ሓደ ድማ በጊዕ እዩ። ኣብቲ ክኣቱ ከሎ፣ እቲ ሊቀ ካህናት ኣብታ ቅድስተ ቅዱሳን ክኣቱ ከሎ፣ ናይ ኣባጊዕ ደም ሒዙ እዩ ዝኣቱ። ስለዚ እቲ ካህን ናይ ካልእ ደም ሒዙ እዩ ዝኣቱ። ናይ ካልእ በጊዕ ነገር ኣለዎ። የሱስ ክርስቶስ ግና ባዕሉ እቲ በጊዕ፣ ባዕሉ እቲ ሊቀ ካህን፣ ናይ ባዕሉ ናይ ገዛእ ርእሱ ደም ሒዙ ሓንሳብ እናሓዋሩ ካብታ ሰማያዊት ኣተወ። እዚ ዓወት እዩ። እዚ ከምዚ ዝገርም ነገር የልቦን፣ የልቦን፣ የልቦን። ስለዚ እዩ እቲ መጋረጃ ድማ ተተርቲሩ፣ ተወዲኡ በቃ እቲ ናይ መሬት። ስለዚ ኣብ ሰማይ ኣሎ። ክንቅጽል ኢና ብዛዕባ እዚ ዝገርም። ሳልሰይቲ ቤት መቕደስ ክንዛረብ ኢና። ክልተ ድበልናየን ዘኪርኩመን ኣለኹም። ብዘይካ እታ ድንኳን ምርኻብ። እታ ሳልሰይቲ እትበሃል ደላ ከምቲ ብነቢ ዳንኤል ተዓንትበይ ድበልናያ። ናይ ጥፍኣት ርኽሰት ኣብታ ስፍራ ቆይሙ እንተርኢኹም ኣብቲ ዘንብብ የስተውዕል ኢሉ ጎይታ እተዛረቦ ሳልሰይቲ ቤት መቕደስ ክትክሉ እያ። እታ ሳልሰይቲ ቤት መቕደስ ኣብታ ቦታ ናይ መጀመርያ ዝነበረት እታ ወርቃዊት፣ ኣብ እስራኤል ዘላ እታ ወርቃዊት እታ ናይ ንሳ ሕጂ መን ሒዝዋ ከም ዘሎ ክነግረኩም እየ፣ ትፈልጡ ኢኹም፣ እሺ? መስጊድ እያ። ንሳ መስጊድ እያ። ኣብኣ እዩ ድብል እቲ ቃል። ኣብኣ ሳልሳይ ቤት መቕደስ ክግበር እዩ። ከምዚ እንድሕር ከምዚ ኢልኩም ሓቲትኩም፣ ጎይታሲ ኣብዚ ዓመት እዚ ሎሚ ዓመት ይመጽእ ዶ እንድሕር ኢልኩምኒ፣ ኣይመጽእን እዩ ክብለኩም እዩ። ከምኡ ሓቀይ ደ? ጎይታስ ኣብዚ 2 ዓመት ኣይመጽእን? ኣይመጽእን። ጎይታ ኣብዚ፣ እንድዒ፣ ንምንታይ? ንምንታይ? መጀመርታ ኣብቲኣ ቦታ እቲኣ፣ ኣብታ ዓውዲ ናይ ኦርናን ኣብኣ እንታይ ክትስራሕ ኣለዋ? ቤተ መቕደስ ክትግበር ኣለዋ። ስለዚ ጎይታ ኣብታ ቤተ መቕደስ እቲኣ ሽዑ ጥፍኣት ክትርኢ ከለኻ፣ ርኽሰትን ጥፍኣትን ክኸውን ከሎ፣ ሽዑ እቲ ዘርኢ፣ እቲ ዘንብብ የስተውዕል ድብሎ፣ ንሱ ክሳዕ ዝኸውን ጎይታ ከም ብሓድሽ ኣይመጽእን። ኣብኡ ድሕረድ ረይዎ፣ እቲ ከምዚ እዩ ዝብል። እቲ እግዚኣብሔር ከምዚ ኢሉ ዝኣዘዞ ትእዛዝ ሕጊ እዚ እዩ። ሓንቲ ጉድለትን ኣበረን ዘይብላ ኣርዑት ዘይተሰቕለላ ጣላ ላም ከምጽኡልካ። እዚ ጣላ ላም ዝብል ሄይፈር ይበሃል ብእንግሊሽ። እዚ ሄይፈር ዝበሃል ከምዚ ዓይነት ብዕራይ እዩ። ላም እያ። ላም እያ፣ ቀያሕ እያ። ኣብ ማእኸላ ካልእ ነገር የብላን፣ ካልእ ሕብሪ የብላን። ሄይፈር ዝበሃል እዚ ካልእ ጉድለት ድማ የብላን። ምንም ነገር ዘይሰርሐት ላም ከምዚኣ ክትወፅእ ኣለዋ። ነዚኣ ይደልዩ፣ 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 ይደልዩ ነይሮም። ድሕር ሰሚዕኹም ተከታተሉ እንተ ደኣ ኮይንኩም፣ እዛ ሄይፈር ሕጂ ተረኺባ ይበሃል። ኣነ ብዛዕባኡ ደሓን። እቲ ርግጸኛ ንፈልጦ ዘለና ግና እዚኣ ቤተ መቕደስ ክትከውን እያ ኣብኣ። ምክንያቱ ጎይታ እውን ኣብኣ እዩ ክመጽእ። ዝክሮ፣ እዚኣ ቤተ መቕደስ ምስ ተሰርሐት እቲ ሓሳዊ መሲህ ኣብኣ ክመጽእ እዩ። እቲ ሓሳዊ መሲህ መጀመርያ ምስ መጸ፣ ከምቲ ድብሎ ዘሎ፣ ከምቲ ኣብ ራእይ እነንብቦ፣ ከምቲ ኣብ ዮሃንስ፣ ኣብ ትንቢት ዳንኤል እነንብቦ፣ ሽዑ ኣብኡ መጀመርያ ክፍቶ እዩ። ድሕሪኡ ከም ብሓድሽ ርኽሰት ክገብር እዩ። ሽዑ እዩ ናይ የሱስ ክርስቶስ ምምጻእ ዝኸውን። ሽዑ ኣስተውዕል ድብል። ሒዝኩምኒ ክትኮኑ ተስፋ እገብር። ስለዚ እታ ናይ መጀመርያ ታበርናክል ወይ ድማ ድንኳን ምርኻብ ነይራ፣ እታ ሒዞማ ዝዞሩ። እታ መጀመርያ ኢልና ንጀመርናያ እታ ናይ ሰለሙን እያ። እታ ካልኣይቲ እቲ ናይ ዘሩባቤል ዝሰርሓ ምስ እዝራ እያ። እታ ሳልሰይቲ እትመጽእ እያ። ሳልሰይቲ ቤተ መቕደስ ክትስራሕ ንጽበ ኣለና። እዚአን ናይ ምድሪ እየን። ኣብ ማእኸል እዚ ግና ኢየሱስ ክርስቶስ ዘለዎ ኣትይዎ ዘሎ ግና ካልእ ቤተ መቕደስ ኣብ ሰማይ ከም ዘሎ ተዛሪቡ። ሕጂ እምበኣር ናብዚኣ ክንኣቱ ኢና። ናይ ሎሚ እታ ኣርእስተይ ኣብዚኣ እያ ክትጅምር። ነዚኣ እዩ ጎይታ ዝዛረባላ ዘሎ። ረኣይ እሞ ኢሎም ከገርምዎ ከለዉ ጎይታ ዘየገረሞ ሓደ ክልተ ነገር ተዛሪበ ኣለኹ። ሓደ፣ እዚ ቤት መቕደስ እዩ ናቱ። ካልኣይ ዝረኣዮ ናይ ሰማይ ኣለዎ። ንስሲ ንዕኡስ እዚ ዋው፣ እዚ እምኒ ክብል ምቸም ጎይታ እቲ ወደ መዝሙር ሲ ክንዲ ምንታይ ዓሽዩ ይብላኒ። ግና ልዕሊ እዚ ከዓ እተዛረቦ ነገር ኣሎ። ሓደ ሰብ ዳ እንታይ ድቃስ መፂዎ? ከምዚ ምናልባት ኮፍ ኢሉ፣ እስኪ ጎንኹም ዘሎ ደቂስካ ዲኻ በሎ። እወ፣ እወ፣ ሓደ ሰብ ብርግፅ ርኤ፣ ብርግፅ ርኤ። እሞ ሓቂ ክነግረኩም ድማ በዚ ሳይድ እዚ እዩ። ስለዚ ደሓን ኢኹም፣ እዚኦም በዚ ዘለኹም ነፃ ኣለኹም። እታ ናይ ሎሚ ትምህርትና ውድእ ከብላ ዝደሊ እዚኣ እያ፣ ካብዚኣ ኢና። ካልእ ቤት መቕደስ ድማ ኣላ። እታ ኣዝያ ትገርም ቤት መቕደስ እዚኣ እያ። እታ ስጋና ለካ ቤት መቕደስ እዩ። እቲ መጋረጃ ክትርተር ክብል ከሎ ጎይታ ከምዚ እዩ ዝርኢ ዘሎ። ክትርተር እታ መጋረጃ ቁሩብ መዓልቲ ተሪፍዋ። እዚ ወደ መዝሙር ንዓሞ ረአየ ክብሎ ከሎ፣ ንዓሞ ረአየ ክብሎ ከሎ ከምዚ ይርእዩ ሲ፣ ኣታ፣ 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 ኣታ ኣይፈለጥካን ይብሎ ኣሎ መስለኒ። ኣታ ኣይፈለጥካን እምበር ጽባሕ እኮ እስኻ ኢኻ። ኣነ እኮ ክኸይድ እየ እሞ ምስ ከድኩ ድማ፣ እዚ መጋረጃ ክትርተር እዩ። ንስኻ እኮ ኢኻ ቤት መቕደስ እንዳበለ እዩ ዝገርሞ ይመስለኒ። ዓው ኢልና ከነንብባ ከምዚ ትብል፣ ሓደ፣ ክልተ፣ ሰለስተ። ናይ ቆሮንቶስ ኢና ደጋጊምና ክንርኢ፣ እተን ጥቕስታት ካብ ቆሮንቶስ እየ ክወስደን ደሊ። ቤት መቕደስ ኣምላኽ ምዃንኩም፣ መንፈስ ኣምላኽ ኣባኻትኩም ሓዲሩ ምህላው እንዶ ከይትፈልጥ ትኽእል ኢኻ። ከም ብሓድሽ ክብሎ እየ፣ እዚ ስጋና እቲ ቤት መቕደስ እዩ። ካብ መጀመርያ ዝጀመርናዮ ምሕሰቡ ክንዲ ምንታይ ክቡር ከም ምዃኑ፣ እቲ ታበርናክል ባዕሉ እቲ ቤት መቕደስ ክንዲ ምንታይ ክቡር ምዃኑ፣ እግዚኣብሔር ኣብኡ ድንቅን ተኣምራትን ዝገብረሉ ምዃኑ፣ እዚ ቤት መቕደስ እዚ ንሕና ኢና። እዚ ቤት መቕደስ እዚ ስጋና እዩ። ቤተ ክርስቲያን ናይ ኣመንቲ ማለት እዩ። እዚ ቤተ ክርስቲያን ክብል ከለኹ እታ ዩኒቨርሳል ቸርች፣ እታ ኣጽናፋዊት ቤተ ክርስቲያን፣ ኩላትና ናይ ክርስቶስ ኣካላት ተቐቢልና ስለ ዝኾንና፣ ድሒንና ስለ ዝኾንና፣ ናቱ ቤት መቕደስ ኢና። መንፈስ ኣምላኽ ድማ ኣባና ይነብር። ተረዲኡና ዘሎ እዩ። ከም ብሓድሽ ቀስ ክብል እየ። መን እዩ ተቐሚጡና ሓዲሩና ኣሎ? እዚ ምሕዳር ዝብል፣ ሓዲሩኩም ዝብል፣ ከምዚ ብትግርኛ ምሕዳር ማለት ንምሸት ጥራይ ኣይኮነን። ድዌል ዝገብር፣ ኣባኻ ዝነብር፣ ውሽጥኻ ዝነብር። ይወፅእ ድዩ ይወፅእን? ኣይወፅእን እዩ። ኣይደልየካን እየ ኢልካ ክሳዕ ተውፅኦ ኣይወፅእን እዩ። ድሕሪ ሕጂ ኣይደልየካን እየ ክትብሎ ትኽእል ትኸውን። ከምኡ ዓይነት በዚ ናይ ኣርሚንያን ኤን ካልቪን ኣረኣእያ እዩ። ግን ኣብ መጽሓፍ ቅዱስ ከምኡ ዓይነት ጥቕስታት እውን ኣሎ። ጸርያ ትጸንሖ እሞ መንፈስ እቲ ኣጋንንቲ ቦታ ይደሊ ይብሎ። ሓቀይ? መሕደሪ ይደሊ እሞ ይዘውር፣ ይዘውር። ጸርያ ጸንሖ እሞ ክንደይ ኮይኖም መጹ ይብል? ሸውዓተ ኮይኖም ይመጹ ይብል። ቃል ኣምላኽ ዝብሎ እዩ። ማሕደሪ ክትከውን ትኽእል ኢኻ ናይ ክልቲኡ። እቲ እግዚኣብሔር ዘለዎ ግና፣ እቲ መንፈስ ኣምላኽ ውሽጡ ዘለዎ ሰብ ግና፣ ዋው፣ ማሕደሪኡ ኣብኡ እዩ ዝነብር፣ ኣባኻ ይሓድር። ኣሕዋተይ፣ ከምዚ ሕቶ ዘይብላ፣ በቃ፣ ርግጸኛ ክንፈልጣ ዘለና፣ ወይ ማሕደሪ ኢኻ፣ ወይ ከዓ ኣይኮንካን። ሓወይ፣ ሓፍተይ፣ ሎሚ እዚ ኣይትሕለፍኩም። በቃ፣ ሕተቱ ነብስኹም። ኣነሲ ብርግጽ ዝፈልጦ ማሕደር መንፈስ ቅዱስ ዶ እየ? ከምዚ ትጠራጠረሉ ነገር ኣይኮነን። ኣነ ዶ እየ? ተዘይኮይኑ፣ ሎም መዓልቲ፣ መዓልቲ ምድሓን እዩ። ኣነ ካብዚ ንላዕሊ እንታይ ካብዚ ንላዕሊ ዘገድስ ነገር የልቦን። እቶም ድሒንና ዘለና፣ እቶም ኣብ ውሽጥና ድማ መንፈስ ኣምላኽ ዘለውና ሰባት ክንፈልጦ ዘለና ነገር ኣሎ ኢለ ሓስብ። መጀመርያ ጎይታ ምስ ተቐበልኩ፣ ድሓር ኣዲስ ኣበባ ምስ ከድኩ ነጊረኩም ኣለኹ፣ ንዓ ኣጋንንቲ ክፈርሕ ትዝክሮ? ኣብ መካነ የሱስ ከይደ ኣጋንንቲ ደለዎም ንዓ ክስንብድ፣ ሓቀይ? ገለ ክሳዕ ሕጂ ንፈርሕ ዶ ንህሉ ኢለ ፈርሕ ገሌና። ኣንታ ኣነስ እንድዒ ናይ ኣጋንንቲ ነገር ኣለኒ ድዩ? ኖ፣ ኖ፣ እዚ እሞ ሕውስውስ ዝበሎ ነገር እዩ። እዚ ምሕውስውስ ዝበሎ ነገር እዩ። ክነግረካ፣ ክነግረኪ፣ ኣነ በቲ ቃል ኣምላኽ ዝርድኣኒ ዘሎ፣ እንተ ደኣ ናይ ጎይታ ኮይነ፣ ድግምቲ ድዩ፣ ጥንቆላ ድዩ፣ ወላ ናይ ሰይጣን ስራሕ ድዩ፣ ንዓይ ክትንክፈኒ ኣይኽእል፣ ብደገ ክመፀኒ ይኽእል። ኣባይ ክሓድር ግን he has no right። ቃል ኣምላኽ ከምኡ እዩ ዝብል፣ እንድሕር ወፂኡ ተፀርያ ትፀንሖ ይብል። ካብዚ የድሕነና። እንተዘይኮይኑ ግን ከመይ ገይሩ እዚ ይኸውን ኣይከውን እዩ። ብዛዕባ እዚ መንፈስ ክዛረብ ከሎ፣ እዚ ኣብ ቀዳማይ ቆሮንቶስ 3 እያ። ሕልፍ ኢልና ቁሩብ ምዕራፋት ኣብ ቀዳማይ ቆሮንቶስ ምዕራፍ 6 ከምዚ እዩ ዝብል። ዓው ኢልኩም፣ ዓው ኢልኩም ኣንብብዋ፣ ሓደ፣ ክልተ፣ ሰለስተ። ብዋጋ ተዓዲግኩም ኢኹም እሞ፣ ካብዚ ኣይና ይገርመኩም። ሓደ ከምዚ ይዛረብ ኣሎ፣ ብዋጋ ተዓዲግኩም ኢኹም እሞ። ምድሓን ነፃ እዩ። ንዓና ብነፃ እዩ ተዋሂቡና። ንእግዚኣብሔር ግን ዋጋ ኣኽፊልዎ እዩ። ክደግሞ እየ። ንዓና ብነፃ እዩ ተዋሂቡና ምድሓንና። ንእግዚኣብሔር ኣምላኽ ግና ዋጋ ኣኽፊልዎ እዩ። እዚ ዋጋ እዚ ኣይናይ? ናይ ወዱ ህይወት እዩ፣ ደም ወዱ እዩ። ስለዚ ምስ ክህበና ከሎ ዓዲጉና እዩ፣ ናትና ኣይኮንናን። ተዓዲግካ ማለት ተዓዲግካ ማለት እዩ። ከምዚ ቴሌፎነይ ናተይ እንተ ደኣ ኮይና ናተይ እያ፣ ኣነ እየ ገዚአያ፣ ማንም ናተይ ክብለኒ ዝኽእል የልቦን። ኣነ ድማ ከም ደለኽዋ ድማ እጥቀመላ። ስለዚ ብዋጋ ተዓዲግኩም ኢኹም እሞ ናይ መን ኣይኮንኩምን? ስጋኹም ቤተ መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልክምዎ መንፈስ ቅዱስ ምዃኑ ናይ ርእስኹም እውን ከም ዘይኮንኩም እንዶ ኣይትፈልጡን ኢኹም? ስለዚ ብስጋኹም ከም ብሓድሽ፣ ስለዚ ብስጋኹም፣ ወይ ድምፅኹም ክትሕት፣ ስለዚ ብስጋኹም ንኣምላኽ ኣኽብርዎ። በዚ ቤተ መቕደስ ካብ ኮንና እግዚኣብሔር ዝኸብር ብስጋና እዩ። ስለዚ ብስጋኹም፣ ረእይዎ እሞ፣ ብስጋኹም፣ ብመንፈስኩም ኣይኮነን ድብል ዘሎ፣ ብስጋኹም ንኣምላኽ ኣኽብርዎ ይብለና። እዚኣ ፈትዋ እየ። ኣብ ካልኣይ ቆሮንቶስ ምዕራፍ 4 በፂሐ ኣለኹ። ከምዚ ይብል፣ እቲ፣ እስኪ በሉለይ፣ ረዩ፣ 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 ረዩ። እቲ፣ እዚኣ ካብ እትብል ትገርም እያ። ኖርማሊ እቲ ናብ ጸልማት ክኸውን ነይሩ ሓቀይ? እቲ ብርሃን ናበይ ኢኻ ትሰዶ? ናብ ጸልማት ኢኻ ትሰዶ። ወላ ብእንግሊሽ ከምኡ ይኾን እንድብል። እቲ ካብቲ ጸልማት እንታይ ኢሉ እግዚኣብሔር? ብርሃን ይብራህ ኢሉ ዝኣዘዘ ጎይታ። ናብ ጸልማት ኣይኮነን እቲ ብርሃን ክሰዶ ካልእ ብርሃን። ካብቲ ጸልማት እዩ እግዚኣብሔር ብርሃን ኣውፂኡ። ካብ ጸልማት ሲ ብርሃን ይብራህ ዝበለ ኣምላኽ እዩ እሞ፣ ንብርሃን ፍልጠት፣ እዚ ብርሃን እዚ ድማ እዚ እዩ። ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ። ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ድሓር ክቕጽል ከሎ፣ ብኹሉ ንጽቀጥ፣ ብኹሉ ንስጎግ፣ ብኹሉ ከምዚ፣ ግናኸ ከምዚ ኣይንኸውን ኢና ድበል ሒዝኩምኒ? ኣብ ካልኣይ ቆሮንቶስ ምዕራፍ 4 እዩ ዘሎ። ስለዚ ካብ ጸልማት ብርሃን ይውጻእ ኢሉ እግዚኣብሔር። ድሓር ወፂኡ ግና ኣበይ ናይ ኣብቲ ቤት መቕደስ፣ ኣይ ናይቲ ቤት መቕደስ፣ እዚ ስጋና እዩ ቤት መቕደስ፣ ኣብኡ እየ ዘለኹ። እዚ ቤት መቕደስ እዚ እቲ ስጋ እዩ። ኣብኡ ግና ማእለያ ዘይብሉ ሓይሊ ኣሎ። ከመይ ጽቡቕ እዩ። ጠጠው ኢልካ እንታይ እዩ እቲ ፍሉይ ነገር ደይከውን ኣባይ? እንታይ እዩ እቲ ንስኻ ከም ትደልዮ ደይከውን? እንታይ እዩ ብስጋይ ቅድም መጀመርያ ብስጋኹም እንታይ ግበሮ ኢሉ ንኣምላኽ? ኣብኡ ኣሉና ሓደ ጉዳይ። እዚ ብዛዕባ ጸልማት ዘይስዕሮ ትብል ቃል፣ እቲ ኣባና ዘሎ ሓይሊ ማንም ክጎቶ ዘይክእል፣ እዚ ግራቪቲ ክጎቶ ዘይክእል ክብላ ደልየ ዘለኹ እዚኣ እያ። ቃል ብመጀመርታ ነበረ ይብል። እስኪ በሉለይ። እግሪ መገደይ ዶ ሓንቲ ትንክፍ ከብል? ኣብ ገለገለ ስብከት ክሰምዕ ከለኹ ቃል ብመጀመርታ ነበረ ኢሎም ነዚ መጽሓፍ ቅዱስ ከርእዩ ሰባት ርኢ ኣለኹ። ብዛዕባ እዚ መጽሓፍ ቅዱስ እዚ ቃል ክዛረቡ ርኢ ኣለኹ። እዚኣ ትኽክል ኣይኮነትን። እዚ ቃል ኣምላኽ እዩ፣ እዚ ኸዓ ቃል እዩ። ስለዚ ክልቲኡ ሓደ መሲሉና ኸይንኸይድ። ቃል ብመጀመርታ ነበረ ዝብሎ ነዚ ይኮነን። ሓቀይ? ከም ብሓድሽ ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ ዝብሎ ነዚ ይኮነን። እቲ ቃል እውን ኣምላኽ ነበረ ነዚ ይኮነን። እዚ ቃል ኣምላኽ እዩ። ክልተ ዝተፈላለየ ቃል ኢና ንዛረብ ዘለና። እቲ ቃል ዝብሎ ዘሎ ግና እቲ እግዚኣብሔር ክፈጥር ከሎ ጀሚሩ እግዚኣብሔር ይኹን ክብል ከሎ ዝነበረ እቲ ቃል ዝብሎ ዘሎ፣ እቲ የሱስ ክርስቶስ ኣብ ውሽጢ ኣብቲ ትሪኒቲ ዘሎ፣ ኣብቲ ስላሴ ዘሎ የሱስ ክርስቶስ እዩ፣ ንሱ እዩ እቲ ቃል ዝብሎ ዘሎ እምበር መጽሓፍ ቅዱስ ኣይኮነን። እቲ ቃል ግና ንሱ ኢልዎ፣ እቲ ንሱ እቲ ጎይታ የሱስ ብኡ ኩሉ ኾነ። በቲ የሱስ እቲ በቲ ንኣምኖ ጎይታ የሱስ ጎይታ እዩ ብሓቂ። እቲ ቃል ንሱ ብኡ ኩሉ ኾነ፣ ካብ ዝኾነ ድማ ሓደ እኳ ብዘይ ብኡ ዝኾነ የልቦን ምስ በለ፣ ህይወት ኣብኡ ነበረት። እታ ህይወት ድማ ንሳ እንታይ እያ? ብርሃን ሰብ ነበረት። እታ ብርሃን ሰብ ሽዑ ብርሃን ከዓ ኣብ ጸልማት የብርህ። ታደለ ኳዚያ እያ። ጸልማት ግና እዚ ኣይሓዞን እትብል ኣይሰዓሮን ማለት እዩ። ብእንግሊሽ hasn't overcome it። ጸልማት ምስ መጺኡ ሲ እቲ ብርሃንን ጸልማትን ተባኢሶም ሲ ከምዚ ሓንሳብ ማዕሪኡ ዝኸውን ነገር ኣይኮነን፣ ኣይኮነን፣ ኣይኮነን። ብምንም ተኣምር እቲ ጸልማት ምስቲ ብርሃን ኣይበኣስን እዩ። ምክንያቱ እቲ ብርሃን ብጣዕሚ ሓያል እዩ፣ እቲ ጸልማት ከዓ ንእሽተይ እዩ። ምጽእ ክብል ከሎ ይሃድም፣ ካልእ ምርጫ የብሉን፣ ኣይሓዞን። ሒዝኩምኒ? ስለዚ እቲ ኣባና ዘሎ ሓይሊ ከም ብሓድሽ ክደግሞ እየ። እቲ ኣባና ዘሎ ሓይሊ ኣብዚ ኣቕሓ መሬት እዚ ተቐሚጡ ዘሎ ሓይሊ ልዕሊ እቲ ኣብ ዓለም ዘሎ እዩ። ልዕሊ ናትና ድኻም እዩ፣ ልዕሊ ናትና ስንፍና እዩ። ስለዚ ክሕዞ ዝኽእል እውን ኣይኮነን። ግና ዘይምዕባይ እዩ ጸገምና፣ ዘይምፍላጥ። ከምዚ ዝብል እቲ ቃል፣ ኣነ ግና እብል ኣለኹ ወራሲ ኢልዎ። ወራሲ እኮ እዩ ሙሉእ ሓይሊ ዘለዎ፣ ኩሉ ናቱ ዝኾነ ወራሲ ብዘበን ቁልዕነቱ ከሎ ጎይታ ኩሉ ክነሱስ ክሳዕ እቲ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር ንሱን ባርያን በበይኑ የብሎምን። ከምዚኣ ትኸብደኒ ጥቕሲ የለን። ስለዚ ኣበይ እዩ ጸገምና? ኣብ ዘይምፍላጥና እዩ እቲ ዓብዪ ጸገምና። ግን ብዛዕባ እዛ ድንኳን ቤትና እምበኣር ክንዛረብ ንእሽተይ ክቕልጥፍ እየ ሕጂ። ስለዚ እተን ዝበልናየን ቤተ መቕደሳት በበይነን ርኢናየን ኣለና። ካልእ ቤተ መቕደስ ሎሚ ዝረኣናዮ ናይ የሱስ ክርስቶስ ስጋ ባዕሉ ቤተ መቕደስ እዩ። ንሕና እቶም ኣመንቲ ቤተ መቕደስ ኢና። እዚ ስጋና እዚ እቲ ማሕደር ኣምላኽ እዩ። ስለዚ እዩ ድማ እዛ ምድራዊት ናይ ድንኳን ቤትና እንተፈረሰት ኢሉ ግን ብዛዕባ እዚ ክዛረብ ከሎ ብዛዕባ እዚ ስጋና ዝዛረቦ ግን ኣሎ። ከም ኣመንቲ ሓቂ ከም ኣመንቲ ብዛዕባ ስጋና ዝተዘርበ ነገር ግን ክንፈልጦ ዘሎና ነገር ኣሎ። እዚ ድኹም እዩ። እዚ ኣቕሓ መሬት ኢልዎ ድስበር እዩ። ኣቕሓ መሬት ማለት ፍርስ ዝብል እዩ። እዚ ኣቕሓ መሬት ከሎና፣ ከምዚ እዛ ምድራዊት ናይ ድንኳን ቤትና እንተፈረሰት ግን ሓንቲ ህንፃ ካብ ኣምላኽ ብኢድ ዘይተገብረት ናይ ዘለኣለም ቤት ኣላትና። ምንም እኳ ልቡሳት እንተኾንና ዕሩቓት ኮይንና ከይንርከብ እታ ሰማያዊት ቤትና ክንለብስ እናናፈቕና ኣብዚ ንዳፋነቕ ኣሎና ይብል ካልኣይ ቆሮንቶስ። እንታይ ማለት እዩ? ምንም እኳ ልቡሳት እንተኾንና ዕሩቓት ኮይንና ከይንርከብ እንታይ ማለት እዩ? ድሕር ቅልጥፍ ኢለ ክዛረባ ኮይነ ድሕር ቆብ ኣቢልኩምኒ፣ እቲ ንሕና ነፍሲ ኣሎና፣ ስጋ ድማ ኣሎ። እታ ነፍሲ እንተ ደኣ እቲ ስጋ ካብኣ ተፈልዩ እንታይ ኢኻ ትኸውን? ሽፋና ክዳና ፈሪሱ ዕርቕቲ ትኸውን። ስለዚ እንተ ደኣ ሞይትካ ነፍስኻ ህያው ኣላ፣ ድሒና ኢና፣ ግን ድለበስናዮ ስለ ዘይብልና ዕሩቓት ንኸውን። ስለዚ እንታይ ድብል ዘሎ ጳውሎስ? ወላ እኳ ልቡሳት ኢና፣ ከምዚ ልቡሳት ከሎና ግና የሱስ ክመጽእ ኢና ንደሊ ዘለና እዩ ድብል ዘሎ። ከይሞትና ከለና ሲ ከምዚ ክኸውን ንዳፋነቕን ንናፍቕን ኣሎና። ሒዝኩምኒ? ግልፂ ዶ እያ? ስቕ ኢልኩም ወይ ግልፂ ይኹን እንታይ ይኹን? ግልፂ እያ። ሓደ እዋን ምስቲ ሰማያዊ ስጋና ክንራኸብ ኢና። ብኢድ ዘይተገብረ ግን ስጋ ኣሎና እዩ ድብል ዘሎ። ኣብዚ ምድሪ እዚ ክንነብር ከለና ግና ንሕና ኢሉ እቶም ሃዋርያ እዚኦም ዝብል ዘሎ ንናፍቕ ኣሎና፣ ናባኻ ምኻድ ንናፍቕ ኣሎና። ዋው፣ እስኪ ናብ ቤትና ንምፃእ፣ ናብ ህይወትና ንምፃእ። እዚኣ ቤት መቕደስ እዚኣ ሲ ትናፍቕ ዘላ እያ ወይስ ኣብዚ ጥዒሙና ኣሎ? እዚኣ እያ እታ ድንኳን ድብላ ዘሎ። እዚ ናይ ድንኳን ቤትና እንተፈረሰ፣ ኣብ ድንኳን ክትነብር ከለኻ ኣይተጣዕሞን ኢኻ፣ ዕምባባ ኣይትገብርን ኢኻ፣ ኣይተፀባብቆን ኢኻ። ናይ ድንኳን ናብራ ኢኻ ትነብር። ምክንያቱ ሕጂ ክኸይድ እየ ትብል፣ ኣይተፀብቆን ኢኻ። ብዛዕባ ሞት ክንዛረብ ዘለና ነገር ኣለና። ብዛዕባ እዚ ቤት መቕደስ ክንዛረብ ምእንቲ ሎሚ ንእሽተይ ክትንክፍ እየ፣ 5 ደቂ ትኹን። እዚ ክፈርስ እዩ። ከም ኣመንቲ ግን ክፈርስ ከሎ ግና ሓደ ካልእ ክፅበየኒ ከም ዘሎ ግን ክፈልጥ ሓደ። ነዚ ድማ ምእንቲ ልቡሳት ክነስናስ ዕሩቓት ኮይንና ከይንርከብ፣ ስኻ ከለና ከምዚ መሊእና ከለና ክትመፀና ኢና ንፅበ። ማራናታ፣ መዓስ ኢኻ ጎይታ ትመፅእ ዝበሃል ዓይነት። ወይ ገሌና ኣብዚ ክንነብር ኢና ንደሊ ዘለና። ክንነብር ክበሃል ከሎ ክንነብር፣ ኣይትሓዙለይ እምበር፣ ኣብ ገለገለ ብዛዕባ ሞት ኣብ ናይ ኣመንቲ ክንረኣይ ከሎ፣ ውይ መሽኪናይ ክሕዝነካ ናብ ጎይታ ስለ ዝኸደ። ውይ ከደግሞ እየ። ውይ መሽኪናይ፣ ንእሽተይ ከሎ እኮ እዩ መሽኪናይ ከይዱ። ናበይ ስለ ዝኸደ? ናብ ጎይታ ክትከይድ መሽኪናይ የብል። እዚ ቤት መቕደስ ክፈርስ ናይ ሓቂ ግድን እዩ። ኧረ ጳውሎስ፣ በዓል ጳውሎስ ዝነበርዎ ከምዚ እዩ። ንሕናስ ንናፍቕ ኢና ዘለና። ከምዚ ኢሉ እኮ ጳውሎስ፣ ኣነስ ኣይናይ ከም ድመርፅ ኣይፈልጥን ኢሉ። ክኸይድ ዶ ምስ ጎይታ ክኸውን ወይስ ንዓኹም ጥቕሚ ኣብዚ ክኸውን ምሳኹም? ኣይናይ ከም ዝሓይሽ ጠፊኡኒ ኣሎ። ኢድኩም ኣይተርእዩኒ። ክንደይ ካባና ንናፍቕ ነዚ ጎይታ እዚ ክንሪኦ? I don't know። ኣብ ገለገለ ተዋስኦ ክንሰርሕ ከለና ሚልኩ ደልዓለታ ብዛዕባ እንዳ ሓዘን ክንከይድ ከለና ኣይርስዓኒ። ብጣዕሚ ትገርም ሓሳብ። ዋላ እንዳ ኣመንቲ ከይድካ ተዘሚትኩም እንዲኹም፣ ተዘሚትኩም ይብሉኻ። ሰብ እንድሕር ሞይቱ መን እዩ ተዘማቲ? እግዚኣብሔር ብገዛእ ንብረቱስ ዘማቲ ክኸውን? ኖ፣ ኖ፣ በቲ ቃል ኣምላኽ መሰረት ኢና ክንሪኦ ደልየ ዘለኹ ኣነ። እተን ጥቕስታት እዚአን እየን። ከምዚ እዩ ዝብል ዘሎ፣ ሎሚ ኣብ ገነት ምሳይ ከም ዘለኻ ብሓቂ እብለካ ኣለኹ። ኣብኡ ገነት ኣሎ። መንግስተ ሰማያት ገና ኣይመፀን። ብመንግስተ ሰማያት ድሓር እዩ ክመፅእ፣ ሓቂ? መንግስተ ሰማያትን ገሃነመ እሳትን ድሓር እዩ ዝመፅእ። ገነትን ሲኦልን ግን ሕጂ ኣሎ። ጎይታ ግን ከምዚ ኢሎ፣ ብመንግስትኻ ምስ ትመፅእ ዘክረኒ ምስ በሎሲ፣ ሎሚ ይብለካ ኣለኹ፣ ኣብ ገነት ምሳይ ኣለኻ። እዚ ምስ ጎይታ ምዃን ድዩ ጥዑም ወይስ ኣብዚ እዚ መከራ ድመልኦ? ዝቐንናዮ ምሻ ኤሌክትሪክ ትስእን፣ ትጓዓዝ፣ ትሓምም፣ ትሳቐ፣ ትጓየ፣ ገለገለ ሕማቕ ትሰምዕ፣ ገለገለ። ስቲል እቲ ቤት መቕደስ ኣምላኽ ዝኾነ ዝደሓነ ሰብ ኣብዚ ክነብር ክደሊ ከሎ ካብኡ ዘሕፍር ነገር እንታይ ኣሎ? በዓል ጳውሎስ ከምኡ ይበሉን። ንሕናስ ንዳፋነቕ ኣሎና። እዚ ቤት መቕደስ ኣብዚኣ ስርሑ ክሰርሕ ቀልጢፉ ንክኸይድ ከዓ ክህንጠ እዩ እቲ ትኽክል። ኣብዚ ድንኳን ምትካል ዘይኮነስ ፓላሶ ክሰርሕ ተደሊኻ፣ ክትህብትም እንተ ደኣ ደሊኻ፣ ዝፀበቐ ነገር ገዛውቲ ክህልወካ፣ ኣባይቲ ክህልወካ ደሊኻ፣ ገንዘብ ሃብታም ክትኸውን ተደሊኻ፣ I think ሚስ ጌርና ኣለና። ግናኸ እምንቶ ኣላትና። ካብ ስጋ ግዒዝና ምስ ጎይታ ክንነብር እውን ባህጊ ኣሎና። ኣሕዋተይ፣ ብሓቂ ክልምነኩም እየ። ከምዚ፣ ውይ፣ ኣነ ደኣ ከምዚ ዲግሪ ከይሓዝኩ፣ ውይ፣ ከይተመርዓኹሞ ኣይትውሰደኒ እንታ ጎይታ። ምስ ተመርዓኻ ኸ፣ ውይ፣ ውይ፣ ደቀይ፣ ደቀይ፣ ደቂ ክንድዚ ቆልዑ ከይወለድኩ፣ ድሓር ደቂ ኸኣ ትወልድ። ባህጊ ኸኣ ኩሉ ባህጊ ካልእ እዩ። ባህጊ ማለት ባህገይ እዚ እዩ። እንታይ ክትከውን? ኣነ ምስ ጎይታ ክነብር ባህጊ ኣለኒ ድብል፣ እቲ ሓደ ኸኣ ናይ ምድሪ ኸኣ ካልእ። እታ ዓባይ ፕሮብሌምና፣ እዚኣ እታ ናይ መወዳእታ ስላይድ ብኣኣ እየ ክውድእ። እቲ ዓብዪ ጸገምና እዚ ስጋና እዩ። ለካ እቲ ቤት መቕደስ ኣምላኽ ንባዕሉ እዩ እቲ ጸገም ዝኸውን። ንባዕሉ፣ ናይ ባዕሉ ድሌት ኣለዎ። ስጋን መንፈስን በቂ መጻርርቲ እዮም። እቲ ቤት መቕደስ ኣምላኽ ተባሂሉ ዘሎ ሲ እንድሕር ብኡ ጥቕሚ ጽቡቕ ነገር ዘይተቐየርካዮስ ንሱ እዩ ድዋጋእካ ለካ። ጊድዮን ኣብ ሰለስተ መቒልዎም፣ 300 ጀጋኑ ሒዙ። እዞም 300 ጀጋኑ ዝበሃሉ እንታይ ሒዞም ነይሮም? ዝክርዎ? እንታይ እንታይ ሒዞም ነይሮም? እቲ ድፈትዎ ነገር እዩ እዚ። ሰለስተ ነገር ሒዞም ነይሮም። ሓደ መለኸት ነይሩ፣ ካልኣይ ፋና ነይሩ፣ ሳልሳይ ድማ ዳነሱ ሒዞም ነይሮም። ክንብለን ዶ ሰለስተ እንታይ እንታይ እየን? መለኸት ነይሩ፣ ካልኣይ ፋና ነይሩ፣ ሳልሳይ ድማ ዳነሱ ነይሩ። ልክዕ ፍርቂ ለይቲ ምስ ኮነ ሰለስቲኦም ድማ ከምዚ ኢሎም፣ ፍርቂ ለይቲ ልክዕ ምስ ኮነ መለኸቶም ነፍሑ። ነቲ ዳነሱ እንታይ ገበርዎ? ኣታ በልዎ እንዶ፣ ሰበርዎ። በቃ ሰለስተ ነገር ሒዞም ሲ ድሓር እንታይ ኢሎም? ሰይፍ እግዚኣብሔርን ጊድዮን ኢሎም ድማ ጨርሑ። ሰይፍ ድበሃል የብሎም። ድሓዝዎ ነገር ሰይፍ የልቦን፣ የልቦን፣ የልቦን። ግና ነቲ ዳናሱ ምንም ምሕረት የለን። እንታይ ግበርዎ እዩ ዝብል? ስበርዎ እዩ። እቲ ዓብዪ ጸገምና ለካ እዚ ስጋ እዩ። ስለ ስጋ ኢና ብዙሕ ንሓስብ። ናይ ስጋ እዩ ድሌትና። ባህግናን ሃረርታናን ወቤት መቕደስ ኣምላኽ ኢና። ብርግጽ ሓይሊ ኣባና ዘይግለጽ ዘሎ ምክንያቱ እዚ ስጋ የድክመና ኣሎ። ከምቲ ዓንተ ወይ ዝበልናዮ ግራቪቲ ነታ ሮኬት ክሕዛ ዝደሊ ንታሕቲ፣ ከምኡ ድሓዘና ነገር ኣሎ። ንሕና ከዓ ክንሰብሮ ይደለናን። ስጋኹም እንታይ ግበሩ እዩ ዝብል ቃል ኣምላኽ? ቅተሉ እዩ ዝብል። ትምኒቱ ንሱ ድሌቱ ኩሉ እንታይ ግበርዎ? ቅተልዎ እዩ ዝብል። ዳነስኹም ስበሩ እዩ ዝብል። ንዑ እምነት ዳነሱ ኣጣዕምሉ ኣይብልን እዩ። ሓንጎልናን ሓሳብናን ብምሉኡ ተኣኪቡ ክርኢ ከለኹ ግን ናተይ ናይ ባዕለይ ቁፅሪ ሓደ ክሪኦ ከለኹ ዝያዳ ኣብቲ ስጋዊ ነገር እዩ። ድሓር ከዓ ከምዚ ንብል፣ ኣታ ኣምላኽ ብኣይ ኮይን ከምዚ ኣይትገብር እንዲኻ? ኣታ ኣምላኽ ኣነ ቤት መቕደስካ ምዃን ኣይረኣይ እንዴ? ኣታ ኣምላኽ፣ ክነግረካ ሓንቲ ኣታ መገዲ እኮ ዳነሱኻ ስበር። እዚ ስጋዊ ናይ ድንኳን ቤትና ይፍረስ ግደፎ፣ ብዛዕባኡ ይኮነ እቲ ጉዳይ። ሓቂ ዘረባ ግን ብጣዕሚ ብጣዕሚ ንካናኸኖ ብዛዕባ መንፈሳዊ ነገርና ኣይኮነን። ክንጽሊ እንተዋዕልና ኣይጠቅምን እዩ። ክንጽሊ እንተዋዕልና እንተሓደርና፣ መጀመርያ ግን ጎይታ ከምዚ ድብል፣ ነዛ ዳነሱኻ ክትሰብራስ ፍቓደኛ ዶ ኢኻ እያ። ፍቓደኛ እንተኮይንካ ጎይታ ኣነ ፍቓደኛ እየ ስበረለይ ተዳ ኢልካ፣ ምስ ሰበርካ ክንድቲ እዚ ዳነሱ ተሰብረ ኣይና ይረአ፣ እቲ ሓዊት ውሽጢ ይድረአ። ምክንያቱ እቲ ዳነሱ ነቲ ፋና እዩ ሸፊንዎ ነይሩ። ነዚ ዳነሱ እዚ ምስ ሰበርዎ እቲ ሓዊ ባዕ ኢሉ ወፂኡ። ክንድቲ ዝሰበርካዮ ክንዱ እዩ ድማ ንላዕሊ ድወፅእ። ሎሚ እዚኣ እያ እታ መልእኽተይ። ናይ ሓቂ ምናልባት ብገለገለ ንሳቐ ነገር ዶ ይህልወና ኸውን፣ ትኸብደና ነገር ይህሉ ኸውን። ዝያዳ ናብ ጎይታ ክንዲ ዘጠምተናስ ዝያዳ የርሕቐና ከይህሉ ፈርሕ። ስለ ሞት እናሓስቦ ባዕሉ ትኽክል ክኸውን ኣለዎ ከም ክርስትያን። ሞት ማለት ናብ ጎይታ የሱስ ዝወስድ ሊሞዚን እዩ። ከምዚ ወይ ኣነ ሓወይ ወይ ገለ ድበሃል ኣይኮነን። ሰብ እንድሕር ድሒኑ ኮይኑ ናብ ጎይቱ ምኻዱ ዓብዪ በረኸትን ሓጎስን እዩ። ኣብ ቅድሚ ኣምላኽ ከምኡ እዩ ዝርዳእና። እወ ክንናፍቖም ዲና ኣብዚ ምድሪ? እወ ክንስእኖም ዲና? እወ ክትስእኑኒ ዲኹም? እወ እንተ ኸይደሲ ናብ ዝበለጸ እዚ ኸዓ ክኸውን ኣለዎ ባህገይ። ስለዚ ንዳፋነቕ ኣለና፣ እዚ ሃረር ንብል ኣለና እንብሎ እምበር፣ ውይ ሞይቱ እንድዩ ደኣ ኢልካ ትበኸየሉ ኣይኮነን። እንተ ደኣ ኣማኒ ኮይኑ፣ እንተ ደኣ ሰማያዊ ልብሲ ዘለዎ ሰብ ኮይኑ፣ ንጸሊ። እግዚኣብሔር ኣምላኽና፣ ነመስግነካ ኣሎና ስለ ህያው ቃልካ። ከምቲ ቃልካ ኮይንና ክንነብር እግዚኣብሔር ኣምላኸ ይግባአና እዩ እሞ፣ እዚ ዓይነት ምስትውዓል ውሽጥና ምልኣዮ። ዳነሱና ክስበር፣ ብዛዕባ እዚ ናይ ምድሪ ዘይኮነስ ብዛዕባ እቲ ናይ ዘለኣለም ክንሓስብ፣ ቤት መቕደስካ ምዃንና ክረአ፣ ቤት መቕደስካ ምዃንና ብኽብሪ ኣብዚ ምድሪ እዚ ክግለጽ፣ እግዚኣብሔር ኣምላኽ ካብቲ ዘለናዮ ሓሊፍና ልዕሊ ዕጽፍን ድርብን እነፍርየሉ፣ እንኾነሉ፣ ንዓኻ እነኽብረሉ መገዲ ክህልወና እግዚኣብሔር ኣምላኸየ ክትልውጠና ንጽሊ ኣሎና። ንስኻ እሞ ድሌትካ እዩ ጎይታ። እስኪ ሎሚ ክውስን ደሊ ሰብ ተዳ ኣሎ። ሎሚ ኣነ ከምዚ ብዛዕባ ሞት ዘለኒ ምርዳእ ክቕይር ደሊ ኣለኹ፣ ዳነሶይ ክሰብር ደሊ ኣለኹ ዝብል ሰብ ጥራይ ሓፍ በል። ኣነ ክቕይር ደሊ ኣለኹ፣ ብዛዕባ እዚ ምድራዊ ዘይኮነስ ኣነ ብዛዕባ ሰማያዊ ጥራይ ክሓስብ፣ ብኣይ እግዚኣብሔር ክኸብር እደሊ ኣለኹ፣ እግዚኣብሔር ሎሚ ተዛሪቡኒ ዝብል ጥራይ ሰብ ይተስእ። ኣብ ቅድሚ ኣምላኽ ድማ ፕሮሚስ ክንኣቱ ኢና። እግዚኣብሔር ይባረኽ። ኣዒንትና ዓሚትና ኢና ንጽሊ፣ ንጽሊ ኢና። እግዚኣብሔር እሙን እዩ። ንሱ ንዓና እዩ ዝጽበ ዘሎ። ሓይሊ ክበና እሙን እዩ። ኣሎ ሓይሊ ኣብ ውሽጥና። እቲ ማእለያ ዘይብሉ ሓይሊ ኣብ ውሽጥኻ ኣሎ። ካልእ ሰብ ክጽልየልካ ኣይትጸበ። ንስኻ ሓያል ኢኻ። ጥራይ ዳናሱኻ ስበር። ዳናሱኺ ስበሪ ሓፍተይ። እግዚኣብሔር ኣምላኽና ንምስግነካ ኣለና ስለዞም ደው ኢሎም ደለዉ ኣሕዋተይ። እግዚኣብሔር ኣምላኸይ ሓይሊኻ ኣብኦም ክግለጽ፣ እቲ ማእለያ ዘይብሉ ሓይሊ ክግለጽ ኣብኦም እጽሊ ኣለኹ። በዚ መዓልቲ እዚ ፍሉይ ዝኾነ ሓይሊ ብስግኦም ንዓኻ ከኽብሩ፣ ብስጋና ንዓኻ ክነኽብረካ፣ ብምእታውና ብምውፃእና ንስኻ ክትገብር ንጽሊ ኣሎና። እግዚኣብሔር ኣምላኽ ከምዚ ኢልና ዕልል እንዳኾለልና ኣይንንበር። ሓይሊ ኣብ ውሽጥና ዘሎ ክግለጽ እግዚኣብሔር ኣምላኽ ዳናሱና ክንሰብር፣ ንዓኻ ክብሪ ክንነብር፣ ምምጻእካ እናባሃግና ክንነብር ንጽሊ ኣሎና። ብኢየሱስ ክርስቶስ ህያውን ቅዱስን ስም።